ዝኽሪ ሕደማ ደርፊ ኣይነብዕን እየ። ድምፃዊት ፌበን ጸጋይ። ኣብ ህይወትና ሽግራት ከጓንፉና ከለዉ፣ ጸልማት ቀንጢጣ ብርሃን ትልግሰልና ጸሓይ ከይተረፈት እውን ኣብ ሽዑ በጺሓ ሽርብ ዝበለትና ክሳብ ዝመስለና ውሽጥና ዝረበሸሉ ሃዋሁ ክህሉ ንቡር እዩ። ኣብ ከምዚ ዝበለ ፈታኒ ህሞት መንፈስካ ዘበራትዕ ጸግዒ ኣብ ዘይትረኽበሉን ውሽጥኻ ዘንብብ ወገን ኣብ ዘይብሉን ቦታ ምስ ትህሉ ድማ ርዝነት ምረቱ ህይወት ንበይንኻ ዘረይትካ ክሳብ ዝመስለካ ብዝጎንፈካ ጸገም ከም በረድ ዝተኻዕወካ ኣካላትካ ብዘንፈጥፍጥ ዛሕሊ ዝሕው ዘብል ስምዒት ይወሮ እሞ ክሳብ ምስ ፈጣሪኻ ምበኣስ ክትበጽሕ ትደናደን። ነዚ ሽግር ዝተረድኡ ክመስሉ ብዙሓት ስነ ጥበባውያንና ብዝተፈላለየ መልክዕ ፍርያቶም ኪኖ ምዝንጋዕ ሓሊፉ ንሰማዒ ሞራል ዝድርዕ ልቢ ጉዱእ ዘረስርስ ህያባት እንዳለገሱ ነቲ ጸግዒ ዝሰኣነ ሰማዒ ሓሳብ ልቡ ገናጺሎም ከም ዘንብቡ ሽግራቱን ብድሆታቱን መፍትሒታቶምን በቲ ብፈጣሪ ዝተዋህቦም ጸጋ ጥበብ ተጠቒሞም ኣለናልካ ይብልዎ እዮም። ናይዚ ኣብነት ድማ ኣብ ዝሓለፈ ዓመታት ብልጽቲ ደርፊ ፌበን ጸጋይ ኣይነብዕን እየ ኢላ ንብዓት ሓንቲ ለዋህን ፈቃርን እምንትን ዕውትን ኮታ ፍቕሪ ዝኾነት መሓዛይ ንብዓታ ጸሪጋ ንዝተዘርገ ጉዱእ ስምዒታ ፈዊሳ ብልጽቲ ሰብ ንምዃን ኣብቂዓታ ኣላ። ንዝሓለፈቶ ጉዕዞ ህይወትን ምስጢር ዓወታን ምስ ሓተትክዋ ነዛ ናተይ ውልቃዊት ዛንታ እያ ትብላ ጣዕመ ዜማ ካብ ማይ ቤት ናይ ማይ ቤት ነዛ ደርፊ እንዳዘየመት ከተዘንትወለይ ጀመረት። ከመይ ኣላ ኢልካ ብሰብ ሓቲትካለይ ዘይክእሎ ዶ ይመስል ተረሓቅካ ካባይ። እምነተይ ቀቲልካ ደሃየይ ትደሊ በል ግርማ ኣለኹ ሕጂ መችእኒ ኣሎ እየ ዝያዳ ትማሊ ጥዒሙኒ ኣሎ ሓወየ ክንደይ ጥዒሙኒ። ከመይ ኣላ ኢልካ ብሰብ ሓቲትካለይ ዘይክእሎ ዶ መስል ተረሓቅካ ካባይ። እምነተይ ቀቲልካ ደሃየይ ትደሊ በል ግርማ ኣለኹ ሕጂ መችእኒ ኣሎ እየ ዝያዳ ትማሊ። ጥዒሙኒ ኣሎ ሓወየ፣ ጥዒሙኒ ኣሎ ሓወየ፣ ክንደይ ጥዒሙኒ። ጥዒሙኒ ኣሎ ሓወየ፣ ጥዒሙኒ ኣሎ ሓወየ፣ ክንደይ ጥዒሙኒ። ፍቕሪ ዝወለዶ እምነት ክትሕሉ ዘዕበያ ፍቕሪ ኤርትራዊ ሕብረተሰብ ገዲድዋ ነቲ ካብ ግዜ ትምህርታ ዘሳለያ ቦኽሪ ፍቃሪኣ ነቲ ብፍቕሪ ዝዘርዋ 5 ዓመታት ሪኣ ነቶም ዝኣተወላ መብጻዕታት ኣሚና ብደሌታ ዝተበጽበጸት ልዳት ማዕጾኣ ስድራኣ ከርሕዉ ንሳ ድማ ኣብ ልባ ዘእንገደቶ ፍቕሪ ንፋስ ከይወቕዓላ ብመፍትሕ ለኪታ ኣይፋል ብምባል ዓመታት ተጸብያ። ዘይከም ትጽቢታ ግን ካብ ሃገር ንስደት ራሕሪሕዋ ወጺኡ። ሎሚ ዶ ጽባሕ ሓዳር ገይረ ካብ ቆየቓን ዕግርግርን ስድራይ ሩፍ ኢለ የዕርፍ እንዳበለት ዘይሓሰበቶ መኻልፍ ጎኒፍዋ ብስንባደ ፈቃር ልባ ሞሊቓታ። እንተኾነ ኣብ ልባ ዝተነድቀ ረዚን ፍቕርን እምነትን ሕጂ እውን ብጽንዓት ደሃይ ኣፍቃሪኣ ከቋምጥ ግዜ ተዓሲሩ። ድሕሪ ዝተወሰነ ግዜ ድማ ሓሳብ ልባ ሰመረ እንክመስል ድንግል ልባ ዝዘርዐ ጎበዝ ካብ ስደት ደዊሉ። ደሃይ ክሓትት ጥራይ ዘይኮነ ግን ናብ ዘለዎ ንኽስዕቦ ብሓውሲ ትእዛዝ ክርብሻ ጀሚሩ። ልቢ ፈቃር ኪኖ ዘፍቀሮ ዝሰምዕ እዝኒ ስለ ዘይብሉ ድማ ንእንኮ ልባ ዝሰረቐ ጎበዝ ኣሚና ምኽሪ ፈተውታ ነጺጋ ሃፍ ኢላ ኣብ ዘለዎ ዓለበት። ኣብቲ ዘይትፈልጦ ዓዲ ምስ ኣተወት ፕሮሰስ ከም ዘለዎን ተመርዒዋ ክኸይድ እሞ ቀልጢፉ ክስሕባ ብፍቕራዊ ቃላት የእሚኑ እቲ ንመዋእል ዝዓቀበቶ ክብረታ እምነታ መዝሚዙ ኣሕደጋ። ኪኖ ክብረ ንጽህናኣ ድማ ጥንሲ ጓነፋ። ምስ ኣብ ዘይትፈልጦ ዓዲ ድማ ከቢድ ጾር ኮና። ጓልሲ ጓል እንተተሸጊራ እንተተጸጊማ ኣብ ትበጽሖ የብላን ንብዓት እዩ ዓቕማ። እንዳበልካ ትርሕቀኒ ርቢሕካ ጸገመይ ኣይነብዕን እየ ኣነ ንብዓት ኣይኮነን ዓቕመይ። ጓልሲ ጓል እንተተሸጊራ እንተተጸጊማ ኣብ ትበጽሖ የብላን ንብዓት እዩ ዓቕማ። እናበልካ ክትርሕቀኒ ርቢሕካ ጸገመይ ኣይነብዕን እየ ኣይነብዕን እየ ንብዓት ኣይኮነን ዓቕመይ። እናበለት ፌበን ጸጋይ በቲ ምኡዝ ድምጻ ንብዓት ፈቃር መሓዛይን ካልኦት ኣሕዋታን ንምጽራግ ነቲ ዝስዕብ ዛንታ ተሰንዮ። እቲ ምሒሉ ጥሒሉ ካብ ዓዳን ስድራኣን ፈልዩ ኣለኹልኪ እናበለ ብዙሕ ዋጋ ዘኽፈላ ጎበዝ ግን ዘይከም ቃሉ ባህርያቱ ቀይሩ ኣደዳ ሻቕሎት ገበራ። ካብኡ ሰጊሩ እውን ሰትዩ ክርብሻን ገዲፍዋ ሰሙን ክጠፍእን ጀመረ። እታ ኣብ ዘይትፈልጦ ዓዲ ኣብ ጋብያ ዝተዓጽወት ንጽህቲ ርግቢት ድማ ካብ ንብዓት ወጻኢ ካልእ ዕጫ ዘይብላ እንክትመስል ምስ ሓድራራ ንብዓት ኮነ። ድሕሪ እዚኣ ድማ ፈቃር መሓዛይ ነቲ እንዳሓደረ ዝቅየር ዝነበረ ባህሪ ፍቃሪኣ ብፍርሒ ተዋሒጣ ዘለዋ ሓይሊ ኣኻኺባ ብልዙብ ቃላት ጸገሙ ክትሓቶ ኣብ ዝፈተነትሉ ህሞት ብዘይጠቅም ምኽንያት ኣሳቢቡ ግርጭት ብምፍጣር ብጭካነ ክሰሃላ ጀሚሩ። በቲ ጸላም ድማ ካብ ገዝኡ ጎቲቱ ንግዳም ናብ ቁርን ኣስሓይታን ናብ ዘይትፈልጦ ሓደገኛ ኩነታትን ኣቃሊዑ ከም መረቓ ዝወደአት ማስቲካ ነታ ለዋህን ጽብቕትን ወርሒ ንግዳም ተፈኣ። ድምጻዊት ፌበን ጸጋይ ድማ ከምዚ እንዳበለት ነቲ ናይ መሓዛይ ኩነታት ትትርኽ ክትመስል። ኣይነብዕን'የ ኣነ ደኒነ፣ ኣይነብዕን'የ ኣነ ፈጺመ፣ ኣይደልን'የ ንቓንዛይ ብንብዓት ከንፍሶ፣ ክስዕሮ'የ ንኹሉ ብሓይሊ ክቃለሶ። ኣይነብዕን'የ ኣነ ደኒነ፣ ኣይነብዕን'የ ኣነ ፈጺመ፣ ኣይደልን ንቓንዛይ ብንብዓት ከንፍሶ፣ ክስዕሮ'የ ንኹሉ ብሓይሊ ክቃለሶ። እንዳበለት ምኽሪ ሓዘል እጹብ ድንቂ ሕደማ ምስ ምኡዝ ጣዕመ ዜማ ተንጎድጉዶ። ድሕሪ እዚ ናብ መማህርታ ዝነበረት ኣብ ዓዲ ትቕመጥ መሓዛኣ ደዊላ ጸገማ ምስ ኣካፈለታ፣ እታ ጭዋ ባህሊ ኮስኪሱ ዘዕበያ መሓዛኣ ብታክሲ መጺኣ ገዝኣ ትወስዳ እሞ ኣጆኺ ኢላ ንብዓታ ሓቢሳ ጸግዓ ምዃና ቃል ኣትያ ተስፋ ተስንቓ ትጋደል። ዝተበደለ ልባ ግን መንፈሱ ክርግእ ዓቐብ ኮና። ድሕሪ ብዙሕ መስገደል ግን ምስ ጉዱእ ልባ ዝዓረበ ሕልና ሒዛ ኣብ እንዳ ሻሂ ዓዲ ሃገር ተቖጺራ ነብሳን ነቲ ኣብ ከርሳ ዝነበረ ዕሸልን ክሳብ ዕለተ ሕርሳ ኣብ ሓሲባቶ ዘይትፈልጥ ህይወት ድፍእ እናበለት ናብታ ውሉዳ ትሓቑፈላ ዕለት በቕዐት። ንግዚኡ ድማ ብናይ ውሉዳ ብኽያትን ፍሽኽትኡን ከም ወላዲት ነቲ ተስፋ ዝሰኣነ ውሽጣ ሃሳስ ተስፋ ክዘርኣላ ከኣለ። ህይወታ ግን ውሕስነት ዘይብላ ስለ ዝነበረት ካብ ሻቕሎትን ስክፍታን ዘናግፋ ሩፍታ ክትረክብ ኣይከኣለትን። እዚ ጭንቀት እዚ ድማ ትንፋስ ከሊኡ ኣብ ብስጭት ከም ትነብር ገበራ። እንታይ ክትገብር ከም ትኽእል ድማ ሓርበታ። ኣብ ከምዚ ከቢድ ሓሳብ እንከላ ድማ ውሉዳ ጭንቀት ወላዲቱ ዝተረድአ እንክመስል ብመሪር ብኽያት ገይሩ ኣእምሮኣ እናወጻ። ዝፈተነት ፈቲና ድማ ስቕ ክብል ኣይከኣለን። መመሊሱ ብምረት ወጨጨ። ትገብሮ ምስ ሓርበታ ጭንቀት ኣእምሮኣ በሪኹ ውሉዳ ኣብ ዓራት ሰንድያ ከተልቅስ ጀመረት። እቲ ህጻን ድማ ሃንደበት ብኽያት ኣቋሪጹ ኣብ ገጹ ናይ ስንባደ ምልክት እንዳተነበ ነዲኡ ክዕዘባ ጀመረ። ሃንደበት ስቕ ምባሉ ገሪምዋ ድማ ቆላሕታኣ ናብኡ ገበረት። ብኽያት ኣቋሪጻ ምስ ጠመተቶ ኸኣ ኣብ ገጹ ዝርንሳሕ ንብዓት እንዳተራእየ ድሙቕ ፍሽኽታ ፍሽኽ በለ። እቲ ኣብ ገጹ ዝነበረ ንብዓትን ድሙቕ ፍሽኽታን ድማ ፍሉይ ስምዒት ፈጢሩ፣ ለዋህ ከርሳ ብፍቕርን ድንጋጽን ነገር ወላዲት ብኽልተ ኣንጻር ስምዒት ውሽጣ ሕምስምስ ክብል ተፈለጣ። ኣብ ነፍሳ ሞራልን ተስፋን ክትገብር፣ ንህይወት ገጢማ ክትስዕራ፣ ንስለ ወዳ ክትብል ክትነብር ከም ዘለዋ ድማ ተሰወጣ። ኣብ መንጎ ዛንታ ኣቋሪጻ ናብታ ደርፊ ተመሊሳ ድማ ከምዚ እናበለት ከተዝየመለይ ጀመረት። ምስ ነፍሰይ ኣዕሊለ ፍሽኽታይ ሰሪሐ፣ ግርም'የ ዘለኹ ሕልፊ እኳ በሪኸ። ነፍሰይ ኣዕሊለ ፍሽኽታይ ሰሪሐ፣ ግርም'የ ዘለኹ ሕልፊ እኳ በሪኸ፣ ሕልፊ እኳ በሪኸ። ምስ ነፍሰይ ኣዕሊለ ፍሽኽታይ ሰሪሐ፣ ግርም'የ ዘለኹ ሕልፊ እኳ በሪኸ። ንስለ መጻኢኣ ክትገብሮ ትኽእል ሓሰበት። እቲ እንኮ ፍታሕ ብዛዕባ ምጽባቕ መጻኢኣ ዘስምር ሓቂ ኣብ ውሽጣ ከም ዘሎ ዘከረት። ኣብ ኣስመራ ከላ ዝነበረት ዲዛይነር ናይ ምዃን ሕልማን ተውህቦኣን ንምስማር ክትብገስ ምስ ነፍሳ ኣብ ቅድሚ ንብዓትን ፍሽኽታን ውሉዳ ብስም ወዳ ቃል ኣተወት። በቲ ዘጋጠማ በደል ከይተሰነፈትን ሕልምታታ ንምትግባር ጸሎታ ንምዕራግ ድማ ብምሉእ ልባ ናብ ፈጣሪ ተንቃዕርር። ወላ ተጓሃኹ ብእምነት ተበዲለ፣ ዘይሓሰቦ ረኺቡ ገጸይ እንተማደወ፣ ንብዓተይ ስዒሩ ናብ ገጸይ ንኸይወርር ኣዒንተይ ዓሚተ ናብ ፈጣሪ የንቃዕርር። ዋላ እንተጓሃኹ ብእምነት ተበዲለ፣ ዘይሓሰቦ ረኺቡ ገጸይ እንተማደወ፣ ንብዓተይ ስዒሩ ናብ ገጸይ ንኸይወርር ኣዒንተይ ዓሚተ ናብ ፈጣሪ የንቃዕርር። ዋላ እንተጓሃኹ ብእምነት ተበዲለ፣ ዘይሓሰቦ ረኺቡ ገጸይ እንተማደወ፣ ንብዓተይ ስዒሩ ናብ ገጸይ ንኸይወርር ኣዒንተይ ዓሚተ ናብ ፈጣሪ የንቃዕርር። እናበለት ድማ ፌቡ ትቕጽል። ድሕሪ እዚ ድማ ክትገብሮም ትኽእል ዕድላት ክትሓስብ ድቃስ ሰኣነት። ድሕሪ ብዙሕ ውረድ ደይብ ድማ ሰብ ሓቲታ ኣብቲ ዓዲ ዝነብራ ትካላት ነቲ ዘዳለወቶ ባህላውን ዘመናውን ቅዲ ዝነብሮ ዲዛይን ዝገብረቶ ስእልታት ሒዛ ክትሓትት ጀመረት። ተውህቦኣ ዘለለዩ ሰብ ትካል ኤርትራውያን ከም ሰራሕተኛ ቆጺሮም ከስርሕዋ ጀመሩ። ለይትን ቀትርን ብዘይ ዕረፍቲ ሕልማ ንምስማርን ሽግራታ ንምስዓርን ከምቲ ፌቡ ኣብ ደርፋ ዝበለቶ ሓጎሳ ንምፍጣር ተረባረበት። ሳላ ፍቱው ጠባያን ድሙቕ ፍሽኽታኣን ድማ ብኣስራሕታ ተፈታውነታ ሰማይ ዓረገ። መንፈሳ ተሓዲሱ ሕልማ ብምብራኽ ድማ በቲ ዝረኸበቶ ደሓን ዝኾነ ኣታዊታት ካልእ ዝዓበየ ናይ ውልቃ መደባት ክትሕንጽጽ ተበገሰት። ሳላ ኣብ ነብሳ ዝሃነጸቶ ርእሰ ተኣማንነት ድማ ጻዕሪ ደሪባ ንእሽተይ ናተይ ትብላ መበገሲ ትኾና ትካል ኣብ ዘላቶ ዓዲ ውጺኣ ክትንቀሳቐስ ጀመረት። ቅንዕናኣ ሓጊዝዋ ድማ ኣብ ዘይጠቅም ግዜ ዓቢ መኽሰብ ረኺባ ህይወታ ኣብ ጽቡቕ ደረጃ ክትበጽሕ በቕዐት። ሕልማ በዚ ከይተደረተን ብዝረኸበቶ ዓወት ከይተታለለትን ድማ ስርሓታ ቀጸለት። ናብ ወጻኢ ሃገር ብምስዳድ ነፍሳን ውሉዳን ኣብ ዘተኣማምን ደረጃ ክብ ኣበለት። እቶም ኣብ ከባቢኣን ኣብ ካልእ ዓለማትን ዝነበሩ ዕዉታት ዲዛይነራት ዝተኸተልዎ መንገዲ ምርኩስ ብምግባር ድማ፣ ድሕሪ ብዙሕ ሓሳብን ጻዕርን ኣፍሲሳ፣ ኣብ ሓጺር ዓመታት ናታ ሰራሕተኛታት ገይራ ትካላ ብምዕባይ፣ ደረጃኣ በሪኻ፣ ኣብ ዱባይን ኤውሮፓን ጨናፍር ትካላት ብምኽፋት፣ በዓልቲ ዓቢ ርእሰ ማል ብምዃን፣ ካብቲ ዝነበረቶ ጸልማት ህይወት ወጺኣ፣ ንነብሳ ኮይና ሰብ ክትድግፍ ጀመረት። ንነብሳ ካብ ዘጋጠማ ሽግር ከይተንበርከኸት፣ ብልጽቲ ጌርካ ንምስራሕ ኪኖ ባዕልኻ ካልእ ዝሰርሓልካ የለን። መሓዛይ ድማ ንፈጣሪ ኣሚና ንነብሳ ብገዛእ ነብሳ ሰሪሓታ። ካብ ዕለታት ሓደ መዓልቲ ድማ፣ ዓርኪ እቲ ገፊዑ ንንብዓት ዝፈረዳ ኣፍቃሪኣ ነበር ክዳን ክርኢ ናብ ትካላ መጺኡ ኣብኡ ረኸባ። ድሕሪ ገለ መዓልታት ካብ ስርሓ ንገዝኣ እንዳኣተወት ድማ ዓርኩ ነጊርዎ፣ እቲ ንህይወታ ዘሪጉ ዕድሚኣ ከሕጽር ሰይፉ ዝመዘዘ ርህራሄ ኣልቦ ፍጡር ኣብ ኣፍደገ ገዝኣ ጸኒሑ ኣብ ቅድሚኣ ተገተረ። ንሓላለይ ንዓይ ንሓላለይ ፈጣሪ ኣሎ ዝሓዘለይ፣ መዓስ እሞ ኣላሽ ኢለ ከምቲ ዝወረደኒ ኣብ ልዕለይ። ንሓላለይ ንዓይ ንሓላለይ ፈጣሪ ኣሎ ዝሓዘለይ፣ መዓስ እሞ ኣላሽ ኢለ ከምቲ ዝወረደ ኣብ ልዕለይ። ትብል ማይ ቤት ናይዛ ሕደማ እውን ትንቢታ ክትፍጽም ሰዓታ ዝኣኸለ ክመስል ኣብዛ ሰዓት ምስ ዛንታ መሓዛይ ተጋጠመ። ሰላም ድሕሪ ምባል ድማ ብዙሕ ግዜ ተመላሊሰ ስኢነኪ እየ፣ ሰራሕተኛኺ ዱባይ ገይሻ ኣላ ኢላትኒ ኢሉ ዓይና ክርኢ ስለ ዘይደፈረ ንታሕቲ ክጥምት ጀመረ። ሃንደበት ኣብ ብርካ ወዲቑ ይቕረ ዘይበሃሎ በዲለኪ እየ፣ ንስለ ውሉድና ክትብሊ ይቕረ ግበርለይ ኢሉ ዘርባዕባዕ ክብል ጀመረ። እቲ ኣብ መወዳእታ ማይ ቤት ናይዛ ደርፊ ዘሎ ዛንታ ድማ ኣብ ህይወት መሓዛይ ብድራማዊ መልክዕ ተኻተተ። ኣብ መድረኽ ናይ ፍቕሪ እዛ ቅንዕናይ ሓዚለ፣ እንታይ ኢለ እሞ ክነብዕ ንመን ክጥዕሞ ኢለ፣ ኣይነብዕን ኣነ ሓወይ ንመን እሞ ኢለ፣ ነዚ ሓጢኣቱ ክንጽህ ይንባዕ ኣታ ዝበደለ። ኣይነብዕን እየ ኣነ ብበደላትካ ደኒነ፣ መዓስ እሞ ተፈሪዱ ግዜ ኣታ ክነብዓሉ፣ ጸሓየይ ከብርቕ እየ ክኢለ ንኹሉ ምሉ። ኣብ መድረኽ ናይ ፍቕሪ እዛ ቅንዕናይ ሓዚለ፣ እንታይ ኢለ እሞ ክነብዕ ንመን ክጥዕሞ ኢለ፣ ኣይነብዕን እየ ኣነ ሓወይ ንመን እሞ ኢለ፣ ዝሓጢኣቱ ከንጽህ ይንባዕ ኣታ ዝበደለ። ኣይነብዕን እየ ኣነ ብበደላትካ ደኒነ፣ መዓስ እሞ ተፈሪዱ ግዜ ኣታ ክነብዓሉ፣ ጸሓየይ ከብርቕ እየ ክኢለ ንኹሉ ምሉ። መሓዛይ ደኣ ሓቃ እንድያ እዛ ደርፊ ናይ ውልቀይ ደርፊ እያ ክትብላ። ኣብ መወዳእታ ኸኣ በጃኺ ሕድገት ግበርለይ እንዳበለ ፈፈው ምስ በለ፣ ብዝተዳናገረ ስምዒት ክትጥምቶ ድሕሪ ምጽናሕ፣ ይቕረ ይኹንካ ክብለካ እየ፣ ንኣፈይ ዘይኮነ ብምሉእ ልበይ እኳ ደኣ። ብዓቢኡ እውን ንሓጢኣትካ ንፈጣሪ ይቕሬታ ሕተት እምበር፣ ንዓይሲ በደላትካ ንጽቡቐይ እዩ ኮይኑ፣ ከምቲ እኳ ፌቡ ዘዘየመቶ። ኣይነብዕን እየ ኣነ ሓወይ ንመን እሞ ኢለ፣ ነዚ ሓጢኣቱ ክንጽህ ይንባዕ ኣታ ዝበደለ። ኣይነብዕን እየ ኣነ ሓወይ ንመን እሞ ኢለ፣ ዝሓጢኣቱ ከንጽህ ይንባዕ ኣታ ዝበደለ። ኣብ ርእሲኡ እውን ሕጂ ሕማቕካ ይኹን ጽቡቕካ ክዝክር ፈጺሙ ግዜ የብለይን። ብዛዕባ ውሉድና ድማ ብቕንዕናን ፍቕርን ዓቢ ሰብ ኮይኑ ከም ዝዓቢ ገይረ ከዕብዮ እየ። ኣይትሰከፍ፣ ሕጂ ግን ክገድፈካ ኢላ ሰጊራቶ ማዕጾ ከፊታ ንውሽጢ ገዝኣ ኣተወት። እዛ ጣዕመ ዜማ ደጋጊመ ምስ ሰማዕክዋ ድማ ንዝጎነፈካ ሽግር ዘይምንብርካኽ ትምህር ዓባይ ናይ ሳይኮሎጂ መጽሓፍ ኮይና ረኺበያ። በዚ ኣጋጣሚ ድማ ንኹሎም ነዛ ስራሕ ዘፍረዩ ስነ ጥበባውያን ገጣሚ ቢንያም የማነ ቤንጃሚን፣ ዜማ ድራር ገብረ ኢየሱስ፣ ድምጻዊት ፌበን ጸጋይን ካልኦትን ነዛ ብልጽቲ ስራሕ ስለ ዘበርከቱልና ብስመይን ብስም መሓዛይን ካብ ልበይ ምስጋና ይብጻሕኩም ይብሎም። ሮቤል የማነ ካብ ኣስመራ።